راديو إيرنا ዕለታዊ ዜና የመናውያን ገፈፍቲ ዓሳ ኣብ ኤርትራ ቤት ማእሰርቲ ብዝጸንሕሉ እዋን ከም ሰለይቲ ወተሃደራት ከም ዝረኣዩ ናይ ዓይኒ መስኻኽር ገሊጾም። እቶም ኣብ ዝቐረበ እዋን ናብ ዓዶም ዝተፋነዉ ገፈፍቲ ዓሳ ምስ ማዕከናት ዜና ሃገሮም ኣብ ዘካየድዎ ቃለ መጠይቕ ሓለዋ ባሕሪ ኤርትራ ብሓይሊ ብረት ከብኪቦም ናብ ቤት ማእሰርቲ ድሕሪ ምድጓኖም ከም ሰለይቲ ወተሃደራት ምርመራ ከም ዘካይዱሎም ገሊጾም። መንግስቲ ኤርትራ ክልማይ ጥሒሶም ብምባል በብእዋኑ ዝሕዞም የመናውያን ገፈፍቲ ዓሳ ንኣዋርሕ ድሕሪ ምድጓን ንብረቶም ሃጊሩ ናብ ሃገሮም ከም ዝሰዶም ክሕበር ጸኒሑ እዩ። ዶባት ክልማያት ኤርትራን የመንን ብኣህጉራዊ ሕጊ ዝተዳነየ እኳ እንተኾነ ገለ ባህላውያን ገፈፍቲ ዓሳ ንጹር ስእሊ ከም ዘይብሎም እቶም ካልኦት ከዓ ኣብ ኣህጉራዊ ክልማይ እንከለዉ ብሓይሊ ባሕሪ ኤርትራ ከም ዝተሓዝዮም ዝኸሱ እንተኾነ መንግስቲ ኤርትራ ንገዛእ ዜጋታት እኳ ኣብ ገማግም ባሕሪ ዓሳ ክገፉ ከልኪሉ ከም ዘሎ ብኤርትራውያን ተጣበቕቲ መሰላት ክሕበር ጸኒሑሎ። ብፍላይ እቲ ዕለታዊ መነባብሮኡ ብምግፋፍ ዓሳ ዝነባበር ህዝቢ ኤርትራ ብሰንኪ እዚ መንግስቲ ኤርትራ ኣብ ገዛእ ህዝቡ ጽኒዕዎ ዘሎ ዘይተኣወጀ ሕጊ ህዝቢ እቲ ከባቢ ንጥሜት ተቓሊዑ ከም ዘሎ በብእዋኑ ክግለጽ ጸኒሑ እዩ። ንኣጠቓቕማ ናይል ብዝምልከት ን10 መዓልታት ዝቐጸለ ዘተ ኣብ መንጎ ግብፂ፣ ሱዳንን ኢትዮጵያን ገና ፍረ ከም ዘይተረኽቦ ተገሊጹ። እቲ ብሕብረት ኣፍሪቃ ዝተማእከለ ዘተ ኣብ መንጎ ናይ ቴክኒክ ጉጅለታት 3 ሃገራት ካብ ዕለት 3 ሓምለ ሒዙ ቀጻሊ ኣኼባታት ክካይድ ምጽንሑ ዝፍለጥ ኮይኑ ኣብዚ እዋን እዚ ናይ መወዳእታ እማምኡ ንፕረዚደንት ደቡብ ኣፍሪቃን ሕብረት ኣፍሪቃን ከረክብ ትጽቢት ይግበረሉ። ብወገን ማዕከናት ዜና ግብፂ ዝፍነ ዘሎ ሓበሬታ ከም ዘመልክቶ እቲ ናይ 10 መዓልታት ኣኼባ ክዕወት ዘይከኣለ ብሰንኪ ኢትዮጵያ ሒዛቶ ዘላ ዘይቅየር መርገፂ እዩ ዝብል እዩ። እንተኾነ ግብፅን ኢትዮጵያን ንፍሽለቲ ዘተ ሓድሕደን ክዋቃቐሳ ጸኒሐን እየን። ሕብረት ኣፍሪቃ 3 ሃገራት ነቲ ጉዳይ ዝሓላልኽ ወይ ንዘተ ዕንቅፋት ዝኸውን ስጉምቲ ከይወስዳ ተማሕጺኑሎ። ኢትዮጵያ ኣብዚ ክራማት እዚ ምዕቋር ማይ ኣብ ዲጋ ተሃድሶ ክትጅምርያ ተባሂሉ ብማዕከናት ዜና ግብፂ ዝተዘርግሐ ሓበሬታ ናይ ኣሉታ ምላሽ ሂባትሉ እያ። እዚ ኣብ መንጎ ግብፂ፣ ኢትዮጵያን ሱዳንን ክካየድ ዝቕንየ ዘተ ብሚኒስተራት ዝተወከለ ኣብ ሕጋዊ መዳይ ከተኩር እንከሎ ንቴክኒካዊ መዳዩ ከዓ ብክኢላታት ተዓውዲ ዝተወከለ እዩ ነይሩ። ዩጋንዳ ፕረዚደንታዊ ምርጫ ንምክያድ ኣብ እትዳለወሉ ዘላ እዋን ኣብ ልዕሊ ናይ ውልቂ ሚድያ መጥቃዕቲ ክካየድ ምጅማሩ ኣሻቓሊ ከም ዝኾነ ኮሚቴ ንምጥባቕ ጋዜጠኛታት ኣፍሊጡ። እቲ ኣህጉራዊ ትካል ኣብ ዝሃቦ መግለጺ ን34 ዓመታት ኣብ ስልጣን ዝጸንሐ ፕረዚደንት ዮወሪ ሙሰቨኒ ነቶም ብቕሉዕ ዝነቕፍዎ ጋዜጠኛታትን ጸሓፍትን ክኣስር ምጅማሩ ፍሊጡ። ፖለቲካ ሓዘል ዜና ምድላው ሓደገኛ ኮይኑ ብምባል ንኩነታት ሃገሮም ዝገልጹ ዘለዉ ጋዜጠኛታት ብፖሊስን ኣባላት ጸጥታን ምፍራህን ማእሰርትን ይወርዶም ከም ዘሎ ሓቢሮም። ኣብ መፈለምታ ዝመጽእ ዘሎ ዓመት ሓፈሻዊ ምርጫ ዝካየደላ ዩጋንዳ ንሙሰቨኒ ምውድዳር ኣዝዩ ከቢድ ኮይኑ ከም ዘለዮም ተቃወምቲ ሓይልታት ዝገልጹ። ተሪፈን ዘለዋ ማዕከናት ዜና ተን ብመንግስቲ ዝውነናን ምስ ሙሰቨኒ ዝደናገጻን ጥራይ ብምዃነን ምስ ህዝቢ ተራኺብና ጎስጓሳትና ከነካይድ ኣይከኣልናን ክብልዮም እቶም ተቃወምቲ መረሮኦም ዘስምዑ። ኣብ ዩጋንዳ ምዚ ጉዳይ እዚ ብዝተሓሓዝ ኣብዚ ዓመት እዚ ጥራይ ልዕሊ 10 ጋዜጠኛታትን ጸሓፍትን ኣብ ትሕቲ ቀይዲ ኣትዮም ከም ዘለዉ እዩ ኮሚቴ ምጥባቕ ጋዜጠኛታት ዝገልጽ። ክቡራት ሰማዕትና ዜና ኣብዚ ተፈጺሙሎ። ዝቕጽል ትሕሶና ካብ ህልቂት ሩዋንዳ ናይ ዘምለጠት ጎርዞ ታሪኽ ዘዘንቱ ክኸውን እዩ። ወይኒ ሱሌማን ኣዳልያቶላ። ሰናይ ምክትታል። راديو إيرنا ኩሊ ናይ ግዳያት ግዳይ ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኣወን
ተርጓሚ መምህር ፍቅሩ ኣያ معرف عسرته قطعي انكم محدر بزحت معلتات ابتزاماد سلام حلفناين نيركا اتلع على درفي نايتم انترهموي يسمعيو كنرارادا مسل ندلي بملكتيو بلبنا مصلايكا اي حدقنان اب 12 ساعات حد غزي اكلاتنا كنفتاتح تطو نبل كابوز ترفقن دارغا ولا حنت منقسقاس كي جبرنا مولو معلت نوعل اتتقاقما ناي ماي زملكت لكع كمت باستر زحبرنا اتا بتحد الشنخ زلا كتكفتن كلا طراي نتقم نبرنا عين مدري متقام رؤسو زخال بدو نيرو كاب صبت ناي تخفلي استلعلي حنتينا كل غزي قبل التبازو كفس لتبل كنشين مسندلي كلنا كننقسقس نيرنا اذا خا دمصي سلازغبر بدكي كيسمع سقاتي فطرلنا اتسغرم از كله وخنصنح بشتا استشجرنا له معلتي يذكرنن بزحو نتقملو ينبرنا نايديتاتنا ابزمصنا اوان نباستر مورنزي ناي شقا ورقت كمصالنا دغاكمنا كم محتات ايتقدبنا زخون حفرت سمعتون ايتسمعنا باستر مورنزي مغبي ابزمصالو اوان طراي نبلع نبرنا نيركايو ها حنساب ساعة 3 و 4 ناينكو حيزلنا يمص حدا غزي خالو ملو معلتن ليتن زي مصلو اوانات نيرو زياده مغبين تسريحو كيطرطر منتي ترف مرف نايدقو ويكا استكحف مغبي حيزلنا يمص نبره حدا غزيس ولا بطميت نقصيلنا كلنا مبلعنا ابيلوز نبرنا اوان نيرو مخنياتو قليو اسيو جناويو أبجزا كمي من مارزيت كم زنبركو ذكري تقرنكو مسكانانا أملاخكن زست ماي يمصالنا نيرو زي كأز مسل كوانت نبري دحر حيدت معلتات قرب فوسيلنا كنعلل أم جمارنا باستر نبتحق إنيا كونتات ملسنا حدا مشيت ميتي خا اتم قتلتي غزا إنا تزواورو غزاوتي غرغرون زرخبو توتسي قتلو مهلاهم نگرنا ابزخونه غزي خمصو سلازخلو دمصي تغبرا اتنققنا اتارخيبنا يازنبرنا نشتي امراو سلام كا بنينا ترفت دقيمنا دما نابتزنبرنايو اكلاون امراو سقيات تملسنا زخونه دمصي ابز سمع كله كم زسب ببلح نجر كيرو زوج إن زلوا كسمعن جمرة نحت إرجزي ندقس لازم برناخ قربتي تماليا مسألة رأسي دما أبقى تسأل أنزان من نوات النبرة اتخوفوا حسابات فتنان دما دقيمو قبل البيت مقتاو سقات كفتر اللين امنتي كفتاتن جمرة اتم قتلتي دمصم ان رحق بزخدي حسابي كاب املاخ يرحقمو كلهم الوتاويان حسابات ورر يلوم قبلبياتو صلوت بزغبركو خا فرحي تفعلي فقر دما يعسلن نبره سلازي بصلاي قرصكن نكو ساعه 4 وي 5 بيلي مسنقحكو نتا معلتي نغزابير سلو كل ነገር بمسكان اجمرا ازغزا كم زسرحمو كم زعقبنا بمقبارو اتغزا كسرح مخالو طرايزي كونس حنت توسخيت عين مدري ام دقس باستر مسرحن مستمع صوني عين مدري لك تقط مارماري دما نباستر كم زصنحو مقبارون نيكسيا بيها امسكنو
ናይ ምስጋና ጸሎታተይ ከም መእተዊ ድሕሪ ምጅማረይ ከዓ በተቐይሕን ጻዕዳን መቁፀርያ ገይረ ብዙሕ ጸሎታት ዕርግ ሓደ ግዜ ነዊሕ ሰዓታት ብዕምቆት ድሕሪ ምጽላይ ገጸይ ብርሃጽ ተሐጺቡ ኣስተብህል ድሕሪ ናይ ሰዓታት ናይ መቁፀርያ ጸሎት ከዓ ካብ ቅዱስ መጽሓፍ ጥቕስታት ብምትንታን ኣሕልፎ እዚ ከዓ እምነተይ ኣብ ዓቢ ፈተና ኣትዩ ከም ዝነበረ ብምስትዋዕለ እዩ ካብ ወንጌል ማርቆስ ዝሸምደድክወን ክልተ ጥቕስታት ብምስትንታን ከዓ ጀመርክዎ ማርቆስ 11 ፍቕዲ 24 እብለኩም ኣለኹ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ ጸኒሐ ከዓ ካልአይቲ የስተንትን ማርቆስ 11 ፍቕዲ 23 ዝኾነ ይኹን እቲ ዝብሎ ከም ዝኸውን ዝኣምን ደኣምበር ብልቡ ዘይወላወል ነዝኸረን ተንሲኢካ ናብ ባሕሪ ጣሓል እንተበሎ ንኡኡ ከም ዝኾነሉ ብሓቂ እብለኩም ኣለኹ ንውሕዳት ደቃይቕ እውን እንተኾነ ካብ ጸሎትን ኣስተንትኖን ምብኳር ማለት ንሰይጣን በትኽልተ ዝኣፉ ሰይፊ ናይ ምጥርጣርን ነብሰ ምትሓትን ከም ዘጥቃዓኒ ዝገብር ስለ ዝነበረ ጸሎት ከም ዕድቀይን መከላኸለየይን ሒዘ ተቓለስኩ ፓስተር ድምፂ ኸይንገብር ይፈርህ ስለ ዝነበረ ኣብ መደቀሲኡ ሰብ ከኣቱ ዳርጋ ይፈቅድ ኣይነበረን ስሕት ኢሎም ካብ ደቁ ወይ ሰራሕተኛታት እውን ተተቐልቂሎም ትንፋስና ክትወፅእ ክሳብ እትደሊ ንጥንቀቕ ነበርና ድሕሪ ሰሙን ድሕሪ ብትገዛ ምእታውና ሰንበባ ወዲ ፓስተር ሙሩንዚ ኣብ መደቀሲኡ ኣትዩ ክዘራረቡ ሰማዕና ኣቦይ እዚ ዝካየድ ዘሎ ቅትለት ጽቡቕ ኮይኑ ዶ ስማዓካ ኣብ ቤት ትምህርትና ቅድሚ ማይት ዓመታት ቱሲ ከም ዝገይሮም ከም ዝነበሩ ይዝዙንቶ ስለዚ ዝህቱ ሕዋትና ዝገብርዎ ዘለዉ ስቁኑ እዩ ሓቀይ ዶ ዝግብኦም እዮም ዝረኽቡ ዘለዉ ሰንበባ ትዛረቦ ፍለጥ ሕጂ ውፀለይ እሞ ክድቅስ ሕደገኒ በሎ ፓስተር እዞም ትትስንዓና ይንዕቁና እዮም ነብሶም ኣተዓባቢዮም እዮም ዝርዩ ኣብ ስልጣን እንተዝህሉ ሲቆትሉና ዲማ ኣለዉ ስለዚ ንዕኦም ምቕታል ነብስኻ ምክልኻል ማለት እዩ ኣይመስለካን ድምፁ ኣዝዩ ዓዊሉ ብምንባሩ ኣብ ጎነ ትርማድዮ ኮይኑ ይዛረብ ምህላው ክግምት ከኣልኩ ናይ ትርማድዮ ቦታ መቕየር ከየስተውዕለሉ ድማ ስጋት ሓደረኒ ፍርሐይ ኣብ ቦትኡ እንከሎ ግን እቶም መርዛማት ቃላቱስ ወፂእኪ ተዛረብ የመፀኒ ናይ ዝበፂሕዎ ዘሎ ደረጃ ድንቁርና ተሓታቲ ንሱ በይኑ ዘይምዃኑ እፈልጥ እየ ኣብቲ ኣነ ዝመሃረሉ ዝነበርኩ ቤት ትምህርቲ ቅርሕንቲ ይምህርዎም ነይሮም እዮም ቱትሲ ትሑታት ደረጃ ምዃኖም ከኣምንዎም ከም ዘይብሎምን እዮም እናመሃሩ ይዕብዮሞም ኣብ ቤት ትምህርቲ ኮነ ኣብ ስራሕ እዚ ፈላላይ እዚ ብዛዕቂ ይሰርሕሉ ነይሮም እዮም ብዘይካቲ ሰብኣዊ ግህሰት ምዃኑ እዚ ስማት እዚ ንምቕታልና ቀሊል ከም ዝኸውን እውን ገይርዎ እዩ ምኽንያቱ ተመን ክቕተል እዩ ዘለዎ ድዱዕ ድማ ጠቕላላ ክጠፍእ ዓለም ከምዚ ዓይነት ኣጋጣሚ ኣብ ናዚ ጀርመን ኣብ ልዕሊ ኣይሁዳውያን ክፍጸም ሪኣ ነይራያ ኩላተነተን ሓያላት ሃገራት ድማ ድሕሪ ደጊም ከምዚ ኣየጋጥምን ኢለን ምሒለን እየን እነሆ ግን ሕጂ 6 ወላ ሓንቲ ዘይበደልና ደቂ ኣንስትዮ ሓደጋ መቕተልቲ የንጽላልወና እዚ ከዓ ዓሌት ቱትሲ ጥራይ ብምዃንና ማለት እዩ ከመይ ኢሉ ደኣዩ ዝእኩይ ተግባር ንኻልኣይ ግዚኡ ዝፍጸም ዘሎ ሰይጣን ልቢ ሰባት እናበከለይ ከም ድላዩ ክንቀሳቐስ ከመይ ኣፍቀድናሉ
باستر نحنا نسمع منبرنا فليت يزخون نودو تقايقو سنبابا انت عينت بهانيخا بزي زخونا مخنيات دم سب مفساس بمنم تأمر قنعك خون عيكلني حجي خاب كفلي وتسلي كابزن لعلى خصم عكاي كلني نتو تسألي كامل كاب بهام تبلن الله خبو كام مثلو أمسي محبوم دو زيادة بهام يبلن حق دي بزغزاتو تسحبي كان لها زبهال لبي بقفينة إراك توصد ليت قطعي بقصبت بفرحي تتكأ يا أخلك سنبابا أنا زغونة تتسيح باكون دحرك أخن دزب عيني تسلقت تمتمسي أديها تتسمن برا ديت فلتني بمولو أماكوتات كان حتنتات كانوا كوا تتسيو مستوك أمك أي هدون الله وتأكاب زخفلي دقيم كاخ أخي تمت بلو نايسن بابا أتأيا في زربا جنا كاب أمرنا كي حففن كله حندبت كمزي جزاو تزفر السلوز مسل دمتن نايبون باتات دمتن سمعنا نفس وكف ناي فرح دمت دما بدر فتاتهم يسنن براء قتلهم كلهم نشتو ما يتحدق عبيهم قتلهم كلهم نشتو ما يتحدق عبيهم قتلهم كلهم اتتخسن دمتن إنا قربا مسمت نابانا قطعهم كمز قربو تردعنا نابك زيابيهر تصلوتي كأرق جمركو صنحيلو نقودا برتو زناب زنبي كم قمتي اتزناب فحفح بيلوام كخون اللو مخنياتو مولو ليتي برتو زناب كزنب حدري شو مشهد باستر مورنز مسألنا أزيو حزينون ساكيو النبري بتناي سنبابا ترطاري تشاقيلي يزخوني الحسكو كابو زقدد كوينو انسان وتهادرات منغستي انترهامون جبار هوتون نفس وكف غزان ايتو سنا دوم سوسيوم زماتو زلو نمان نمايت منيو نزي بلا قتيلوها أنا أبشحن شعتة 250 شعتة كمون شحن شعتة 273 زنبرة قفلت بعيني ري إذا خابو أزيز خفي كم زيت رأي فلتني كله محبرة وقول كلوتات أقارجي تمرتي إداقة ولا أبيات صحفتات تطويلي إذا سراح كساب زيت صافف منقصتو كل عينة سراح عتي والله انتي مالتك ايه عين هاي سراح كساب زيت صافف نتو تسم قتال كلهم تسخي تصنوتو اي قارصوني منغستي كله هوتو نزع لامازن موقع كي تحلل خسرح يصوع له أذاني عزي مسمعك قارص لهو جنكا اي كبركو ول ما انت اي قرص بالكو أشحات قتيلو مالو قصله 10 ساعات أشحات من الباتون أما إتشحات بزحات ناب أبيات كريستيانات كعقوب زاتولو قدم أبيات كريستيانات أيتنكفني نيرو حججن صبات تعقيبهم لون كلو ينددو كاب أحدهم نزوص دما بتملكة لي يقتلوا مالو أي أمنني أبرديو كنكلا خلالكم كتعملنا من انتي أب أبيت كريستيانات ستاديومات تأكبوا لهم ليرو كوم إلهم كخونو خليهم قنابتو تأكبوا بومباتات تأيتن جيروم وديمو اتو خمرا ريساتات كاب جزاي عبي
بجاها باستر أخلك كابزن لعلي تغطس لما نكو عقم سلا زي نبرني سق مرزقو حنت قال كسمعكوا عقمي نبرنن يا ريتا ግን ህሉ ኩነታት ክትፈልጣ ስለ ዝደለኹ ምናልባት ኣብ ሩዋንዳ ሙሉእ ተሪፍክን ዘለኽን ትስን ንስኽን ጥራይ ክትኮና ትኽእል ኣይኽን እዚ ሎሚ ዝረኣኽዎ እንተትሪኣ ምናልባት ንስኽን እውን ብሂወት ክትፀንሓ ትምነያ ይመስለንን እተን ምሳይ ዝነበራ ክበኽያ ጀመራ ኣነ ግን ወይከ ንብዓተይ ድርቕ ጓህውን ተሓላሊፉኒ ቅዱ ኮይኑስ እስማዕኒ ነበረን ቁጥዐ ግን ተሰማዕኒ ከምዚ ተቆጢዐ ይፈልጥኒ ፓስተር ሙሩንዚ ቤተሰበይ ዝርከብዎ ኩነታት ከም ተራ ዜና ገይሩ ስለ ዘዕልለና ቁጥዐይ ናብ ፅልኢ ደየበ መንግስቲ ከምዚ ዓይነት ምጽናት ዓሌት ስለ ዝኣወጀ ተቆጣዕኩ እተን ዓበይትን ሃብታማትን ሃገራት ጠጠው ከብልኦ ብዘይምኽኣለን እውን ተቆጣዕኩ بفلاي قنا قبل كلهم هدو كنت عين رداء نزخون السبات كيف فلتني حجقن شقوت انتزلون نبالكو اي فالون شقوت رايكونن برينن بومبان تمنخو نقول لسب كستر كبلو كم زفيل مزر أبقى نتوتسو يخون هدو بومولهم كتفو أتوميك بومب انت زركب نبزع عدت الانكر حنتون كوينا زل عدنا كألبو تمنخو نباستر تومتكو نقوون كقتلو دلخو أب كم زعينت ندري ويقوت عكبت سيحيلي حسيبي فلتن سلازي كابز سمعي تزي كنا قفن تغيني بزيمة انكت اللي يدلي النمخانو تردعني باستر زرب ودي أكوان تنبري بتوساقي أسقع علالات كقصل زدلنا يو إنكن مسل عين نتمتو نبرنا جغراف وسيدو كساب نموت كتكيتونا انتزنبر محاشي اتزهابنا حبريتا كأمنو سلزة شجراني كوتس انكلو راديو عوابيدو كل لعاتو محتصن قومو حرايلو نخداء دحر دقايق حدا منستر كزارب سمعنا نخلخو محوات هتوز اللابوكم انتدا هاليو كلنا بحبار نتنسق أمونغونا زلو بوليتيكاو في اللي نقول قميتنا ناي حبار تسألقينا كنهارم يتصوع إذا ماتمان كقتلونا يمزدلي زلو كقديمنا نقتلو زخونا زرخبكم وتسي قتلوه نحادو كويتن حفو عبيتي تحدقو هتسانات وناي تترفو كلاتو ماتمان مخانو ما يترفني اتوم RPF نعد خاتون كلو ترز بالهيوات زلو وزمد كنص محلوم يبلنا كل سب قبؤك واساك خيل علو نقولهم تسي قتلوا باستر مورنزي حقو ينيرو أبويكا منغستي كم زخجبر هيكلني مبالو تجاكي نيرو اتوم نسو زأمنوم زنبر السباتيوم نزهلك إتزي ودي بمو حجخا نترى هزبي أب علام كحبر تصوعيت يقرب له أب رواندا هزبي منغست زأزوزو ناي مكبر بحلو له سلازي ولا سلاماويان زنبورو هدوون مرحتهم براديو ونتوتسي قتلو كبلوهم مسمعو كم كبؤهم فتسام حاسبهم جوزمتاتهم كم زبعلو ردو إيو دحر ساعتا بيلو ناب BBC كأيرامو RPF ناب كيغالغتهم بعواتي مرشو منبار محبرات اتنت هلكيت زود بسرعة دما أب أفافيت ودقت كم زركب وسخت إذا زينازي بمتقنو نتخوني تسفح بنا كيغالي تداءت يوم بزح كيدون قوي ونابانا قطعهم يقسكسو يخوني لنا تسفى قبرنا
دونجي قلطيفو نابزا زلناي عدي مبصحهم ما يترفنيو كقلطفو تمنخو مخنياتو دونجي انتيلومسي نعنا ترقو ما يكلوانيو يقتل راديو إرنا سلام زي خبركم تغتاتلتي مدب سبورت كم كل جزي سولس نلمون زي تفلالي سبورتاوي حبريتاتات حيزنا لكم قريبنا لنا نمكثالكم بخبر نعدم كلبات ليفربولن مانشستر يونايتدن ننويح عمتات زخده سبورتاوي هلغن صلئن كم زلوان زفلت كوينو ليفربول وانشا شامبيون نبريمير ليج معتارا نبومولهم دقفتي يونايتد زقوها يكونتيو يغننبر ازي فتساميسي نحاده دقافي مانشستر يونايتد ششايو سلزسرعلو كم توم زقوهيو ايقوهين توني ووردي زبهال نسو ود 55 عمت كوينو اب 2017 روز تبهلا قال 82 عمت ولاديتو مسموتو بملكع ورشا 55 شح باوند رخيبو نز ገንዘብ ድማ بملو كم زلوا اب ورح تقمتي 2019 ليفربول شامبيون بريمير ليج تخون بمبال لادبروك ساب سبهاله حدا ناي مودادري مالت بيتينج تكال اتحزوا أبورح مقابيت نايز عمتزي بريمير ليج بسري مسفعفع حمام كورونا فيروس مستوارت أدما اتوددر يغتصلدو ايك اتسلن أبزبل مانتا تتصبيت تقركيرو أبتربات صنيحو ازبو سلسة زغون سب أبزي سالسي أبزغبروك ألمتايغ اتوانشا كاب إيد ليفربول توتساي تمثلن يانيرا بدحر غندي كتعكا وساني أب ليفربول وديغو لكيعيو اتوددر انتزقوارت تزاتحسكو غنزب متملسلي يغننبر ليفربول شامبيوننتا دارغا مولو بمولو أرغاقيسا شدشنت بيتراي يدلياس لزنبرة ازو وددر انتزسرس زي فتحو مخوننيرو دحر مبالو نتي بعوت ليفربول زرغبو توساخي 36 شح باوند نابكا لهاجر جيشو كم ززاناق علون زترف دما نحما غوان كوغنو اب بانك خمز غمت انجليسو ويلشاوي نايكن فتكعاي كلب ريال مدريد غارز بيلن أسلطانيو زين الدين زيدانن كاب زقوارا فتو دارق عمتهم قريب الله كالي ترف أبزي بدحري مغتصال لا ليغا سانتاندر اسبانيا مدريد زكايدتو شمونتا قطماتكوا بيل أبكلة صوتات ترايو تغيرو بمتاو كسلف عد الرغيبو أبكلة 2013 كاب توتنهام نام مدريد كبروسن مشتات تصاوت تقعسو اقري علم بز سبرة متن جنزب مالت 200.8 مليون يورو زتسغاقر بيل أبزوان نابرا منبر تغيرتي زمامو يمثل كمر آيانا يزدما زحلف عربي قانتو نألافز كلتا ببادو أبز سعارة اللصوتا بتصوتو 3 محفاظ أبز سعرو لزنور اوان كلتا اقرو أم مساقيلو أب قدميو زنبر منبر بمسفاح مدقف حقوق ندحري تغنيعو أعينتو بمشفني أفنافنشان مالت ماسك خدينو دكاسو كلتت إترايو زيدان كابو اي تحلف مالو تدخوني خون نحقتات فاينانساوي رتعيب متحسا أب ورحية كاتيت نايز عمتزي أب كل يوروب أو ودرات نخيت الساتف زتعقدتن 25 مليون باوند دما نغد كفل تبينو لاز نبرت كلب مانشستر سيتي تنبيرو لاز صنح معك ابتلعيلو اتا كلب نتي بمحبر كعسو اقري ايروبا مالت يويفا توسينو لاز نبر اقدا بمقوام زتحسكو حق يلن بمبال نابتي ابلوزان سويزرلاند زركب مقابايا داننت سبورت يقباي لا كم زنبرت زذكر كوينو اتم مقابايا تمالي ناينو قوب زحبو بيين
እቲ ናይ 2 ዓመት ማዕቀብ ተላዒሉ እታ ጋንታ ነቲ ጉዳይ ንምምርማር ኣብ ዝነበረ መስርሕ ምስ መርመርቲ ማሕበር ኩዕሶ እግሪ ኤውሮጳ ምትሕብባር ብዘይ ምግባራ ጥራይ 8.9 ሚልዮን ፓውንድ ንኽትከፍል ወሲኑላ። ኣብ ልዕሊ ሲቲ ተወሲኑ ዝጸንሐ እገዳ ብምስራዙ ክለባት ቼልሲ፣ ሌስተርን ማንቸስተር ዩናይትድን ሳልሰይትን ራብዒትን ኮይነን ኣብ ዝመጽእ ዓመተ ስፖርት ዝካየድ ውድድር ሻምፒዮንስ ሊግ ኤውሮጳ ምስ ሊቨርፑልን ሲቲን ሓቢረን ንኽሳተፋ ተሪፉ ብዘሎ 3 ግጥማት ናይ ሞትን ህይወትን ቅልስ ከካይዳየን። ኣብዚ ሕጂ እዋን ናብ ሕቡራት መንግስታት ኣሜሪካ ምስ ክለብ ኦርላንዶ ሲቲ ተሰሊፉ ዝፃወት ዘሎ ናይ ቅድም ኣባል ጋንታ ማንቸስተር ዩናይትድ ዝነበረ ናኒ ኣብ ዝሓለፈ መዓልታት ዘ ፕሌየርስ ትሪቢዩን ምዝተባሃለት መርበብ ሓበሬታ ኣብ ዝገበሮ ዕላል ብቆልዑ ንዝሓለፈ ድኽነትን ምረት ናብራና ዘንትዩ። እዚ ኣማዶር ኣብ ዝተባህለ ዑናታት ፖርቱጋል ዝዓበየ ተፃዋታይ ወላድዩ ሓዲግዎም ናብ ኬፕ ቨርደ ድሕሪ ምኻዱ ኣድዩ ንዕኡን ንሸሞንተ ኣሕዋቱን ናይ ምዕባይ ሓላፍነት ከም ዝወሰደት ድሕሪ ምትራኹ ንበልዖ ነገር ስለ ዘይነበረና ነዛ ንህይወትና ኢና ንቃለስ ነርና። እታ እንኮ ክፍልና ብእልፊ ጎዳጉዲ ዝተጎበት ኮይና ናብራና ምሰናጹን ጠባብቕን እዩ። ነተናናጹን ጠባብቕን እኳ ዘይልመድ ነገር የለን ለሚድናዮም። ብፍጹም ዘይጽወር ግና ጥሜት እዩ ነይሩ። ከስዕና ከም ስርዓት እዩ ብጥሜት ዝንቁ። እቲ ቃንዛ ኣመና ካብ ምሕያሉ ከብድኻ ብበሊሕ ነገር ትሕረድ ከም ዘለኻ ኮይኑ እዩ ዝስማዓካ ኢሉ። እዚ ወዲ 33 ዓመት ተፃዋታይ ብተወሳኺ ወዲ 10 ዓመት ምስ ኮነ ምስ ብ5 ዓመት ዝዓብዮ ምዕባዩ ሓዉ ፓውሎ ሮቤርቶ ኣብ ጎደናታት ከተማ ሊዝበን ክልምኑ ምስ ጀመሩ ከም ሕብስቲ፣ ብሽኮቲ፣ መረቕን ፒትሳን ዝኣመሰሉ ብልዕታት ንፈለማ እዋን ከሰማቕሩ ከም ዝኽኣሉ ገሊጹ። ወዲ 16 ዓመት ምስ ኮነ ምስ ዓበይቲ ክለባት ፖርቱጋል ቤንፊካን ስፖርቲንግ ሊዝበንን ልምምድ ዘካየደ ናኒ ኣብ 2003 ምስ ስፖርቲንግ ፕሮፌሽናላዊ ውዕል ተፈራሪሙ። ንሱ ተፃዋታይ ኩዕሶ እግሪ ኮይነ ስድራይ ንኽሕግዝ ኣምላኽ ሓርዩኒዮ ድማ ይብል። ብድሕሪ 4 ዓመታት ማለት ኣብ 2007 ብ23 ሚልዮን ፓውንድ ምስ ክለብ ማንቸስተር ዩናይትድ ምስ ተጸንበረ ናኒ 4 ዋናጩ ፕሪምየር ሊግ፣ 2 ጽዋዓት ኤፍኤ፣ ሓንቲ ዋንጫ ቻምፒዮንስ ሊግ ኤውሮጳን ሓንቲ ጽዋዕ ቻምፒዮን ክለባት ዓለምን ኣልዒሉ። ምስ ሃገራዊት ጋንታ ኮይኑ ድማ ኣብ 2016 ሻምፒዮን ኤውሮጳ ኮይኑ። ናኒ ኣብ መወዳእታ ደቂ ሰባት ካብ ትሑት ድኽነት ናብ ኩሉ ነገር ዝውንኑ ክልወጡ ይኽእሉ እዮም። እንተኾነ ግን መሰረቶም ረሲዖም ካልእ ሰብ ይኾኑ እሞ ኣብ መወዳእታ ይጥፍሹ። ብወገነይ ኩሉ ግዜ ንህይወተይ መን ምዃንክን ተዳረሲዕኪ ኩለንተናኺ ኣብቂዑ ማለት እዩ ኢለ የጠንቅቐየ። ምኽንያቱ ኣነ እቲ ምሰናጹን ጠባብቕን ዝድቅስን ገዛ ገዛ እናኳሕኩሕ ኸዓ ነዛ ድራር እለቱ ዝኾኑ መግቢ ዝምእርር ዝነበረን ቆልዓየ ብምባል ዛንቱ ካፊሉ። ፖሊስ ዌስት ሚድላንድ እንግሊዝ ንሓደ ወዲ 12 ዓመት ቆልዓ ኣብ ትሕቲ ቐይዲ እትዩ። እቲ ቆልዓ ኣብ ትሕቲ ቐይዲ ከኣቱ ዝኸኣለ ንኣይቮርያዊ ናይ ክንፊ ኣጥቃዓይ ክለብ ክሪስታል ፓላስ ዌልፍረድ ሃዛ ዓሌታዊ ጽልኢ ትሕዝቶ ዘለዎም መልእኽትታት ብመገዲ ማሕበራዊ ሚድያ ብምልኣኹ እዩ። ሃዛ እቲ ብዕሉግ ዓሌታዊ መልእኽትታት ብቕድሚ ትማሊ ሰንበት ጋንቱ ብኣስቶን ቪላ 2-0 ቅድሚ ምስዓራ ከም ዝበጽሖን ብእኡ ንብኡ ድማ ንፖሊስ ከም ዝሓበረን ገሊጹ። ፖሊስ ብወገኑ ነቲ ጉዳይ ከም ዝምርምሮ ብመገዲ ትዊተር ቃል ድሕሪ ምእታው ነዊሕ ከይጸንሐ ምስ ክሲ ብዝተተሓሓዘ ጉዳይ ንሓደ ወዲ 12 ዓመት ቆልዓ ኣብ ትሕቲ ቁፅፅር ከም ዘእተወ ኣፍሊጡ። ኣሰልጣኒ ክሪስታል ፓላስ ሮይ ሁድሰን ኣብ ዕለተ ግጥም ንግሆ ተሲእካ ነዚ ናይ ፍራሓት ዓሌታዊ ጽልኢ ዘለዎ ጸርፊ ከተተኣናግድ ዘሕዝን እዩ ድሕሪ ምባሉ እቲ ተግባር ሃዛ ኣብቲ ዕለት ጽቡቕ ንኸይፃወት ኣእምርኡ ንምቕልባስ ዝተገብረ ምዃኑ ሓቢሩ። ፕሪምየር ሊግ ብወገኑ ንኸምዚ ዝኣመሰለ ሕሱር ተግባር ብተሪር ከም ዝኹንኖ ብምግላጽ ኣብዚ ጉዳይ ኣብ ጎና ሃዛ ደው ከም ዝብል ኣረጋጊጹ። ኣብ ፓራጓይ በዓል 4 ኮኸብ ሆቴል ፓልማሮጋ ተሓይሮ ዝርከብ ብራዚላዊ ወሓለ ኩዕሶ እግሪ ሮናልዲንዮ ጉዳዩ ኣብ መዕለቢ ክሳብ ዝበጽሕ ካብ ናይ ገዛ ማሕዩር ነፃ ንኽወፅእ ዘቕረቦ ጠለብ ብቤት ፍርድታ ሃገር ተነጺጉ። ሮናልዲንዮን ሓዉ ሮቤርቶ ዲኣሲስን ኣብ ዝሓለፈ ወርሒ መጋቢት ናብ ፓራጓይ ዝተሰምየነ ፓስፖርት ተጠቒሞም ብምጋሾም ኣብ ትሕቲ ቐይዲ ዝኣተዉ ክኾኑ ከለዉ ኣብ ቤት ማእሰርቲ 32 መዓልታት ድሕሪ ምሕባሶም ብናይ 1.3 ሚልዮን ፓውንድ ዋሕስ
ኣብ ናይ ገዛ ማሕየር ክጽንሑ ተበይኑሎም ኣብ ፓልማሮጋ ሆቴል ይርከቡ። እዚ ወዲ 40 ዓመት ኣብ ዝሓለፈ ወርሒ ሰነ ንጋዜጣ ሞንዶ ዴፖርቲቮ ኣብ ዝሃቦ ሓበሬታ ኣብቲ ሆቴል ጽቡቕ ኣተሓዛን ክንክንን ከም ዝግበረሎም እኳ እንተገለጸ ብዘይ ዝኾነ ይኹን ንቡር ንጥፈታት ኣብ ሓደ ቦታ ጥራይ ተደሪቱ ጊዜኡ የባኽኖ ምህላው ግን ኣዝዩ ከም ዝኸበዶ ኣብሪሁ ነይሩ። ናይ ፕላኔትና ሕሱም ሰብ ብዝብል ቅጽል ስም ዝፍለጥ ናይ ቅድም ናይ ከቢድ ሚዛን ተጓሳጣይ ቻምፒዮን ዓለምን ዝነበረ ኣሜሪካዊ ማይክ ታይሰን ኣብ መበል 54 ዓመቱ ናብ መድረኽ መኸተጉስቲ ብምምላስ ኣታዊኡ ንግብረ ሰናይ ዝውዕል ግጥማት ንምክያድ ኣብ ዝለማመደሉ ዘሎ እዋን ኣብ ናቱ ታሪክ ዝተመርኮሰት ፊልም ንኽትስራሕ ምድላዋታ ተጻፊፉ። ይኹን እምበር ናይ ስእሊ እዋን ብሰንኪ ህልው ኩነታት ሕማም ኮሮና ቫይረስ ኣብዚ ግዜ እዚ ተወንዚፉሎ። ኣብዚ ፊልም ከም ማይክ ታይሰን ኮይኑ ንኽሰርሕ ተመዚዙ ዘሎ ውሩይ ኣሜሪካዊ ናይ ሆሊውድ ተዋሳኢን ደራፋይን ጂሚ ፎክስ ክኸውን እንከሎ ቅርፂ ኣካላቱ ነቲ ኣብ 20 ዓመቱ ብዕድመ ዝነኣሰ ቻምፒዮን ከቢድ ሚዛን መኸተጉስቲ ዓለም ብምዃን ክብረ ወሰን ዝሓዘ ታይሰን ንኽመስል ኣካላቱ ብጽዑቕ ስፖርታዊ ምንቅስቓሳት ክሃንጽ ጸኒሑሎ። ፎክስ ንላዕለዋይ ክፋል ኣካላቱ ብስፖርት ሃኒጹ ከፈር ዝነኳ እንተኸኣለ እግሩን ዳንጎን ብተመሳሳሊ ከተርንዖ ብዘይምኽኣሉ ግን ምናልባት ባምቡላ ክጥቀም ክእል ብምባል ተዋዝዩ። ፎክስ ነታ ንኽሰርሓ ተዳልዩ ዘሎ ፊልም መልኪቱ ብዝሓለፈ ሳልስብ ዝገበሮ ቃለ መጠይቕ ኣብ ሓደ ኣጋጣሚ ምስ ታይሰን ንዝገበሮ ናይ ቴሌፎን ዝርርብ ብምዝካር ንታይሰን ከመለኻ ኢለዮ፣ ንሱ ድማ ኣምላኽ ይመስገን ኣዝየ ሕጉስ ኣለኹ ዝብል መልሲ ይብኒ። ደጊመኻ እንታይ ዘፈስህዳ ተረኺቡ ተሓጒስካ ብምባል ሓቲተዮ። ማይክ ድማ ምኽንያቱ ገንዘብ የብለይን፣ ገንዘብ ስለ ዘይብለይ ከዓ እቶም እናመፁ ዝምዥርጡን ዝነበሩ ተበለፅቲ ወገናት ካባይ ዝረኽብዎ ሳንቲም የብሎምን፣ ስለዚ ሕጉስ ኣለኹ ብምባል ምላሽ ይቡኒ ኢሉ። ታይሰን ናብቲ ንመጋጥምቱ ኣብ ሒደት ካልኢታት ወይ ደቓይቕ ኣብ መሬት እናሰጥሐ ንመድረኽ መኸተጉስቲ ዓብሊሉ ዝነበረሉ ዘበን በ100 ሚልዮናት ዶላራት ዝቝጸር ኣታዊ ክግሕጥ እኳ እንተኸኣለ ብሰሪ ገንዘቡ ኣብ ዘይተደለየ ጐዳኢ ወልፍታትን ልምድታትን ምዝራቡ ግን 320 ሚልዮን ዝግመት ሃብቱ ባኺኑ መንግስቲ ከም ጥፉሽ ንኽፈልጦ ኣመልኪቱ ነይሩ እዩ። ግጥማት ኩዕሶ እግሪ ፕሪምየር ሊግ እንግሊዝ ዝሓለፈ ቀዳመ ሰንበት ኣብ ዝቐጸለሉ ሻምፒዮን ዝዓመት ዝኾነት ሊቨርፑል ኣብ ሜዳ ን24 ተኸታታሊ ግጥማት ዘመዝገበ ዓወታት ብበርንለይ ተገቲዩ። ብቐዳም ምስ በርንለይ 1-1 ዝተፈላለየትን 93 ነጥቢ ኣዋህሊላ ትርከብን ሊቨርፑል ምስ ኣርሰናል፣ ቸልሲን ኒውካስልን ግጥማት ዝተረፋ ክኸውን እንከሎ ንሰለስቲኡ ፀወታታት እንተዳ ተዓዊታትሉ ነቲ ብማንቸስተር ሲቲ ተታሒዙ ዘሎ ናይ 100 ነጥቢ ክብረ ወሰን ብ2 ነጥብታት ሰጊራ ክትሰውረያ። ኣብ 2 ተዓዊታ ኣብ ሓደ ማዕረን ተዳወፅያ ድማ ንሲቲ ክተመዓራርያያ። በዘይካዚ ሊቨርፑል 2 ተወሰኽቲ ክብረ ወሰናት ናይ መሓሰኽእሎ ዘለዋ ክትከውን እንከላ ነዚ ኣብዚ ዓመተ ስፖርት 30 በፂሑ ዘሎ ዓወታታ ኣብዚ ተሪፉ ዘሎ እዋን ናብ 33 ተዳበሪኻቶ ንሲቲ ብሓንቲ ዓወት በሊፃ ሓድሽ ክብረ ወሰን ክትጎናፀፍያ። ኣብ ርእሲ እዚ ብዩገን ክሎፕ ትምራሕ ሊቨርፑል ምስ ካልኣይቲ ዘላ ሲቲ ዘለዋ ናይ ነጥቢ ፍልልይ 21 ክኸውን እንከሎ ነዚ ፍልልይ ዓቂባ ነዚ ዓመተ ውድድር እንተዳ ፈፂማቶ እታ ብሲቲ ዘናውያን እትፍለጥ ብፔፕ ጓርዲዮላን እትእለን ጋንታ ቅድሚ 2 ዓመት ንዝነበረቶ ናይ 19 ነጥቢ ፍልልይ ክትሓልፎያ። ማንቸስተር ሲቲ ብቐዳም ምስ ብራይተን ናብ ዘሰላሰለቶ ፀወታ 5-0 ብምዕዋት ሎብ ዘበን ደረጃ ካብ ቀዳሞት 4 ጋንታታት ከም ዘይወፅእ ኣረጋጊጸላ። ምስ ቀዳሞት 4 ኮንካ ንምፍጻም ዝግበር ህልኽ ፉሕፉሕ ኢሉ ዝቕጽል ዘሎ ክኸውን እንከሎ 60 ነጥቢ ሒዛ ሳልሳይ ተርታ ዘላ ቸልሲ ብሼፈልድ ዩናይትድ ዘይሓሰበቶ ናይ 3-0 ድቦላ ስዕረት ኣጓኒፍዋ። ካብ ቸልሲ ብ1 ነጥቢ ድሒራ 4ይ ደረጃ ተሰሪዓ ዘላ ሌስተርን እውን ከም ቸልሲ ብተመሳሳሊ ብቦርንማውዝ 4-1 ተጸፊዓ ተመሊሳ። ን17 ተኸታተልቲ ግጥማት ዘይተሰዓረት ዘላ ማንቸስተር ዩናይትድ ትማል ምሸት ኣንጻር ሳውዝሃምፕተን ዝገጠመት ክትከውን እንከላ ዓወት እንተዳ ሰሊጥዋ ካብ 5ይ ናብ ሳልሳይ ተርታ ዘሊላ ንቸልሲ ቦታ ክትምንዝዓያ። ኣብ ላሊጋ ሳንታደር ስፓኛ ባርሴሎና ኣብ ልዕሊ ቫላዶሊድ 1-0 ብምዕዋት ምስ መራሒት ሪያል ማድሪድ ንዘለዋ ናይ ነጥቢ ጋግ ካብ 4 ናብ 1 ተቐቢላቶ።
ኣብ ጾታ ሊዮነል መሲ ንዝሰርሐ ኩዕሶ ኣርቱሮ ቪዳል ኣብ ሰኪዐት ዓሊብዋ ኣብ ላሊጋ 22 ጎላት ኣመዝጊቡ ዝርከብ ሜሲ ቁጽሪ ንሸቶ ድልዋት ዝገበረን ኳዓሳሱ 20 ብምብጽሑ ኣብ መበል 21 ክፍለ ዘበን ኣብ ሓደ ዓመተ ውድድር ን20 ልዕሊዩን ሸቶ ዘመዝገበን ንጎል ድማ ዝኸሸነን እንኮ ተጻዋታይ ላሊጋ ንምዃን በቂዑ ኣብ ሙሉእ ኤሮጳ ነዚ ናይ ሜሲ ክብሪ ዝተላበሰ ኣጥቃዓይ ኣርሴናልን ባርሴሎናን ዝነበረ ፈረንሳዊ ቴሪ ሄንሪ ክኸውን እንከሎ ኣብ ዓመተ ውድድር 2003-2004 ኣብ ፕሪምየር ሊግ 24 ጎላት ኣቁፂሩን ካልኦት 20 ድማ ንጎል ድልዋት ገይሩ ነይሩ። ኣብ ሰሌዳ ላሊጋ ቀዳሚት ዘላ ሪያል ማድሪድ ትማል ምሸት ናብ ግራናዳ ተጓዒዛ ግጥማ ዘሰላሰለት ክትከውን ከላ እንተዳ ዓወት ሒዛ ተመሊሳ ምስ ባርሳን ዘለዋ ፍልልይ ናብቲ ዝነበሮ 4 ነጥቢ ክትመልሶያ። ኣብ ሴሪያ ኢጣልያ ዩቬንቱስ ምስ ኣትላንታ 2-2 ዝተፈላለየትሉ ግጥም ክርስቲያኖ ሮናልዶ ን2 ሾቶታት ጋንቱ ካብ ፍጹም ቅላዕ ኣቁፂርወን። በዘን 2 ጎላት ንብሕቲ ሾቶታቱ ናብ 28 ዘበረኸ ሮናልዶ ነተን 10 ብመገዲ ፍጹም ቅላዕ ይረኺብወን። ንውድድር ኮኸብ ኣመዝጋቢ ሾቶ ሴሪያ ኢጣልያ ኣጥቃዓይ ላዚዮ ቺሮ ኢሞቢለ ብ29 ጎላት ይመርሐሎ። ሴሪያ ንኽፍጸም ገና 6 ጸወታታት ተሪፍዎ ብምህላው ሮናልዶን ኢሞቢለን ወርቃዊ ጫማ ኤሮጳ ንምውሳድ ኣብ ዝግበር ውድድር ነቲ ግጥማቱ ዛዚሙ ብ34 ጎላት ዝምርሕ ዘሎ ፖላንዳዊ ኣጥቃዓይ ክለብ ባየር ሚዩኒክ ሮቤርቶ ሌቫንዶቭስኪ ሓሊፎም ተሸለምቲ ወርቃዊ ጫማ ኤሮጳ ንክኾኑ ርሒብ ዕድል ኣለዎም። ኣብ ሰሙን እዚ ላዚዮ ብሳስወሎ ናይ 2-1 ስዕረት ስለ ዘጋጠማ 76 ነጥቢ ኣኪባ ካብ ዘላ ዩቬንቱስ ብ8 ነጥቢ ክድሕር ተገዲዳላ። ኣትላንታን ኢንተርን ድማ ብቕደም ተኸተል 67 ከምኡውን 65 ነጥቢ ዋህሊለን ሳልሳይን ራብዓይን ተርታ ሒዘን ይርከባ። ዝኸበርኩም ተኸታተልትና ንሎሚ ዳሊናዮ ዝነበርና መደብ ስፖርት ኣብ ዝፈጺምና ኣለና። ዝመጽእ ሰሙን ብኻልእ ትሕሶ ዳግማይ ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን። ሬድዮ ኤረና ናጻ ድምፂ ኤርትራውያን